حراي مبار دحر تيبلس نريو illustrations كا pictures shapes smart art chart ويكا سكرين شوت كما يجرنا ناب دوكيمنتنا نوتو يزحجزنا مالتي حجي مجمريا نريو تايم pictures كنقول كلنا حجي زخون عين الدوكيمنت بس لاوي منقدي كنسنيو كندل خلنا مالتي بخمي منقد نوتو ابزي ارو بمتا بخلته منقدي pictures ناب دوكيمنت نتنا كنوتو لنا مالتي كنميو اتنوتو سالي ابيو كنفلت متا تيكرسر بمتاو نتي كرسر اب حدا نصا لاين ويكا نصا بوتا نغبرو مالتي مخنياتو تكرسر دحرا مونغو صنيحو او يخمص مالتي تي سيلي سلازي مجمريا نتي كرسرناتنا بنصا بوتا غيرنا يلنا بدحريو نابين خيد نا pictures نخيد مالتي ابزي اب متاوكا كلت منقد لنا this device and online pictures بلنا مالتي this device كنو كلنا حجي كاب كمبيوترنا ويكاني اب كمبيوترنا كونيت كوين كاب زلو سيلي كنوسدو نخيل كنقطو كندل خلنا مالتي انت اونلاين لنا دايركتلي كاب انترنت داونلود غيرنا خنقطو ندلي مالتي اوكي حراي مبار حجي انت كغبري كاب مجمرا كما غير كاب كمبيوتر ناتي اسلي تو كري مالتي سلازي ديس ديفايس بلا افتي اغاميط زلو اب دوكيمنت ديو اب بيكتشرز ديو ابي اغاميط زلو يتو مالتي ناتي حجي كاب داونلود سكوتي مالتي اوكي سلازي ابزي نهنت نزي اخوتو سيلكت غير وي سيمبلي انسرت بلا ويكا دبل كليك غير يتو مالتي هدول غزي خنفلط زلنا سلي بتي ناتو زلو عقن يو زاتو احنا ግን ካስተማይዝ ክንገብሮ ንኽእል ክንፈልጥለና ማለት እዩ ስለዚ ከመ ጌርና ዝደለና ሳይዝ ንገብሮ አበይናይ ኩርናዕ ናይቲ ፔጅ ካን ደልዮ ከም ድሌትና ንቀይሮ ማለት እዩ ሕጂ ከምዚ ንሪኦ ዘለና እንታይ ኣሎ በርባዕተ ማዕዝን ናይቲ ስእሊ ሪሳይዝ ክንገብረሉ ንኽእል መንገዲ ኣለና ማለት እዩ ግን ክነንእሶ ስለ ዝደለና ጥራይ ብሓደ ጎኒ ብምጭፍላቅ መሊስና ብሓደ ጎኒ ከምኡ ጌርና ሪሳይዝ ክንገብሮ ንሓስብ ይብልና ምክንያቱ ኩሉ ግዜ ነቲ ልክዕ ስእሊ ነቲ ናይቲ ስእሊ كواليتي يقدروا ايه مالتي ويك تشفلغي ويك اك زرغاحي مالتي شرينك خون خلي مالتي سلازي كل غزي خنغبرو زلنا ነገር እንታይ استخاله متن اب حدا خرنا ويا ዲያጎናል بمحز شفت حيزنا بخلتي يشنخ بمعرخ خيد كم دخل كنغبرو نخيل مالتي سلازي بخمز منقد غيرنا نتسالنا ريسايز كنغبرو نخيل مالتي قال انت لنا اب عليه ابز انت رينايو حدا ملكت علينا مالتي اسي انت نتي سيل قرب تحت خندور غيريو ابزي انت لنا حدا ملكت علينا اذا روتيت كنغبرو لينا نقملو مالتي زخونه منالبات زي اسئله زي كمبيوتر كفتا زلاتا نلعلي نابكال بوتايت خونا ግን የተስእልናትና ከዛ ብዝተፈለ ይخرنا ክغير بخእል عينه ስእሊ ተኮይኑ በዚ መንገዲ ጌርና ሮቴት ንገብሮ ናብ ዝደለና ማለት እዩ ድሕራና ከምዚ ጌርያ ከም ኣክትብል ትኽእል ታስእሊ ማለት እዩ ስለዚ እዚኣ ኸ ነቲ ስእሊ ናበይና ቁርና ኢና ሮቴት ክንገብሮ ንኽእል ወይ ከዓ ክነዝሮ ንኽእል ትሕግዘና ማለት እዩ ሲምፕሊ ሌፍት ክሊክ ጌርና ሒዝና ኢና ናብ ዝደለናዮ ነብላ ማለት እዩ ድሕሪኡ ዝመፀና እንታይ እዩ ብኾነ ዓይነት ስእሊ ኣብ ጎን ብዚ ንሪኣ ኣለና እንታይ እዚኣ ሌይኣውት ኦፕሽን ማለት እዩ ሌይኣውት ኦፕሽን እንታይ ዝገብረሉ ነታ ስእሊ ሕጂ ምስቲ ዶኩሜንት ሓዋዊስና ስለነእትዎ ከመይ ክንገብሮ ኢና ንደሊ ኣትብና ማለት እዩ ኣብዚኣ እንድሕር ኣቲና ከዓ ሲምፕሊ ብዙሕ ኦፕሽን ሂብና ኣሎ እዚኣ ሕጂ እታ ዘላታ ማለት እዩ እታ ስእሊ በይና ትፅሕፈት ከዓ ኣብ ላዕልን ታሕትን ኣሎ ማለት እዩ እንተ ደኣ ኣብዚ መፂና ሕጂ ዊዝ ቴክስት ራፒንግ ዝብለና ዘሎ መጀመርያ ኣብዚ ሕጂ ስኩዌር ዝብል ኣለና ሕጂ ኣብዚ እንተ ደኣ ሪእና ኣብዚ ጎኒ ስእሊ የብልና ፅሑፍ የብልና اوكي انت داني لاياوت اتينا بزي سكوير مريزنا انت خنلنا له مالتي تتصحفت امونغوتي بغون نايت سيلي كمز مصالنا نغبرو لنا مالتي داني نتسيلي نبهونه ቦታ ክንቀይሮ ደሊና ሕጂ ፀገም ይብሉን በዚ ክንቀይሮ ንኸሊና ወይካ ኣብ ማእከል ክንገብሮ ንኽእልና ግን እቲ ጽሕፈት ኣብ ጎኑ ከም ድመጽእ ጌርና ያለና ማለት እዩ ቶም ካልኦት እውን ተመሳሳሊ ገሊኦም ኣዝዮም ውሑድ ናብነት ሕጂ ኣብዚ ታይት ኣለና ትሩ ኣለና እዚኦም ታይት እንተይልና ሕጂ ቁሩብ እቲ ምንቅስቓስ ክንሪኦ ንኽእሊና ምስቲ ኣብ ስኩዌር ፀንሐ ማለት እዩ ኣብዚቲ ምንቅስቓስ ናይቲ ቴክስት ክንሪኦ ንኽእልና ግን ስቲል ብዙሕ ፍልልይ ዘለዎ ኣይኮነን ምስ ትሩ እንድሕር መፂና ሞ ከዓኒ تي عين السئلي يزوسي مالتي تسئلي من أربعة نتتحفت وش تخاطو زخيل عين السئلي خمزي ستار عينت قال عم شرح الأول تزي كوينو تفللي كرا زخيل ثرون تايتن بزح فللي عيراني مالتي قال أبز ورد نحريلنا توب and bottoms بالعلنا نتتحفت عم نقول بالعلم بتحت نترح كخون عم دليل ساعات مالتي لذي بالعلي بتحت يمر أبونو زخون عينت تتحفت يلين مالتي بدحريو دمت أنا أنتايو من أربعة تتحفت قبل علتي سئلي مسند لي اخي قالتي بلاسي مجمرة انت راه نزل سلك ديرنا حجي تي تحفت قال بارت نايت تحفت ابي له قبل علتي تحفت قبل علتي سئل له مالتي نابنت نزل سلك ديرنا ترى بلاسي شير ديرنا
እንታይ ንብል ኣለና ማለት እዩ እቲ ፅሕፈት ኣብ ልዕሊ እቲ ስእሊ ኣሎ ማለት እዩ ስለዚ ከምዚ ኣብ ንደልየሉ ሰዓት ከዓ ከምኡ ክንገብር ንኽእል ማለት እዩ ወይ ከዓ ሲምፕሊ ሃይላይት ከይገበርና እንታይ ክንገብር ንኽእል ከለር ናይቲ ፅሕፈት ንቕይሮ ማለት እዩ ስለዚ እቲ ፅሑፍ ኣበይ ኣሎ ኢና ንብል ዘለና ሕጂ ኣብ ልዕሊ እቲ ፅሑፍ ኣለና ማለት እዩ ብድሕሪኡ እንሪኦ ከዓ እንታይ ኣሎ እቲ ስእሊ ብልዓል ክኸውን ምስ ንደልዮ ከዓኒ ኣብዚ ብምምፃእ እንታይ ንብሎ ኢንፍሮንት ኦፍ ቴክስት ዝብለና ዘሎ ንዕ ሰሌክት ንገብሮ እቲ ስእሊ ዓቢጡ እቲ ነቲ ፅሑፍ ዓቢጡ እቲ ስእሊ ብልዓል ኣሎ ማለት እዩ ሕጂ ኣበየናይ ኩነታት ኢና ከምዚ ንደሊ ከከምቲ ንሕና ንስርሖ ዘለና ክፈላለ ክእል እዩ ግን እዚኣ ሌኣውት ኦፕሽን ትብል ዘላ ንከምዚ ተገልግለና ማለት እዩ ምናልባት ኣብ ታሕቲ ክልተ ኦፕሽንስ ኣለዋና ሙቭ ዊዝ ዘ ቴክስት ኤንድ ፊክስ ፖዚሽን ኦን ፔጅ ዝብል ኣለዋና እዚአን ከዓ እንታይ እዩ እቲ ፅሕፈት ምስቲ ሶሪ እቲ ስእሊ ምስቲ ፅሕፈት ደሞ እንዳፅሓፍና ክንከይድ ከለና ምስኡ እቲ ቦታ ናቱ እንዳተንቀሳቀሰ ክኸይድ ኢና ንደልዮስ ዋላ ብዘየገድስ እቲ ፅሕፈት ንፅሕፎን ንድምስሶን እቲ ስእሊ ኣብ ሓደ ፊክስድ ክቕመጥ ኢና ንደልዮ እዩ ፍልልዩ ፊክስድ ድሕሪ ኢልና እቲ ስእሊ ኣይንቀሳቀስን ካብቲ ዘለዎ ማለት እዩ ፅሕፈት ጥራሕ ኢና ክንፅሕፍ ከለና ኹን ክንድምስስ ከለና ዝንቀሳቀስ ማለት ስለዚ በዚ ከዓ ዝደለናዮ ክንመርፅ ንኽእል ማለት ስለዚ ኣብ ስእሊ ክንፈልጦ ዘለና እዚኡ እቲ ቀንዲ ኣብ ዝኾነ ዓይነት ስእሊ ስለ ንረኽቦ ከዓ ክንፈልጦ ይከኣል ኣለና ማለት እዩ ብድሕሪ እዚ እንታይ ኢና ክንርኢ ኣብ ብዘይካ ካብ ኮምፒውተርና ከመይ ጌርና ኸ ኦንላይን ክንኣቱ ንኽእል ማለት እዩ ሕጂ እንታይ ኣለና ዋላ ሓንቲ ፍልል የብሉ ጥራሕ ሲምፕሊ ኣብ እቲ ደሊና ደልና ስእሊ ኣብ ኮምፒውተርና ዘይኮነስ ካብ ኦንላይን ክንእትዎ ደሊና ንድሕር ኮይና ኦንላይን ፒክቸርስ ንብሎ ኣብዚ ክንፈልጦ ዘለና ዳይሬክትሊ ምስ ኢንተርኔት ኮኔክት ኮይና ኣለና ማለት እዩ ስለዚ ኣብዚ እቲ ናትና ብራውዘር ኣንፂልና ኣሎ ለሰይ እንድሕር ኮምፒውተር ይብል ኣለኹ ንኣብነት ሕጂ ዴስክቶፕ ፒሲ እንታይ ኢለያ ሓንቲ ዴስክቶፕ ኮምፒውተር ክተንፃለይ ፅብያ ማለት እዩ እዚ ሕጂ ካበይ ሰርች ዝገብሮ ዘላ ካብ ኢንተርኔት ኣብቲ ዝረኸብክዎ ከዓ ምስቲ ኣነ ፅሒፈ ዘለኹ ዶኩሜንት ይተሓሓዝ ወይ ከዓ ይመሳሰል እዩ ዝበልክዎ ለሰይ እዚኣ እንድሕር ኢለ ሕጂ ሶሪ እዚኣ እንድሕር የዕቢናያ ክንርኢና ሕጂ ካብዚ ድደለኽዎ ይመርፅ ማለት እዩ ለሰይ እንድሕር ነዚኣ ሰሌክት ገይረ ኢንሰርት ኢለ የእትዋ ማለት እዩ ካልእ ዋላ ሓንቲ ዘፈላለዩ የብሉን ፍሉቲ ክንገብሮ ንኽእል ከስተማይዜሽን ይኹን ካልእ ተመሳሳሊ እዩ እቲ ስእሊ ኣብዚ እውን መፅያትልና ኣላ ሕጂ እቲ ስእሊ ኩሉ ግዜ በቲ ናቱ ሳይዝ ስለ ዝኣቱ ንሕና እታ ዝደለናያ ሳይዝ ክንወስድ ክንደሊ ከለና ኩሉ ግዜ እንታይ ንገብር ኢልና ልክዕ ከምቲ ኣቐዲምና ዝረኣናዮ ጌርና ከዓኒ ሪሳይዝ ክንገብሮ ንኽእል ማለት እዩ ሲምፕሊ ሽፍት ሒዝና ናብቲ ዝደለናዮ ሳይዝ ንገብሮ ማለት እዩ ካልእ ክንፈልጦ ዘለና እቲ ኣቐዲምና ዝረኣናዮ እቲ ሮቴት ክንገብረሉ ንኽእል ምናልባት ሕጂ እቲ ስእልናትና ዝተፈለየ ኩርናዕ ክነትሕዞ ንደሊ ዓይነት ምዝኸውን ማለት እዩ ከምኡውን ኣብዚ እንታይ ኣለና ኢልና ነርና ሌኣውት ኦፕሽን ኢልና ኣለና ዝደለናዮ ዓይነት ቴክስት ራፒ ንመርፅ ከምኡውን ሪሳይዝ ክንገብሮ ወይ ከዓ ዝደለናዮ ቦታ ክነትሕዞ ንኽእል ኢልና ነርና ግን እንታይ ኣለና ካብ ወፃኢ እንተ ደኣ ሰሌክት ጌርናዮ ሓደ ታፕ ኣብዚ ፒክቸር ፎርማት ዝብል ታፕ ይመፀልና ማለት እዩ ኦኬ ሕጂ ኣብ መጀመርያ ዘለና ግሩፕ ኣጃስት ዝብል እንታይ ኣለና ሪሙቭ ባክግራውንድ ዝብል ኣለና ማለት እዩ ሪሙቭ ባክግራውንድ ማለት ናይቲ ንሕና ሰሌክት ጌርናዮ ዘለና ስእሊ ከመይ ጌርና ባክግራውንድ ናቱ ሪሙቭ ንገብሮ ወይ ከዓ ንኣልዮ ማለት እዩ ሲምፕሊ ተዳ ሪሙቭ ባክግራውንድ ኢልና ኣውቶማቲካሊ ነታ ስእሊ እንታይ ክገብራ እዩ እቲ ባክግራውንድ ናታ ኢሉ ዝሓሰቦ ሰሌክት ክገብሮ እዩ ማለት እዩ ምናልባት ንሕና ማርክ ኤርያ ቱ ኪፕ ማርክ ኤርያ ቱ ሪሙቭ ወይ ከዓ ደሌክት ማርክ ዝብል ኣለና ነዚኦም ከዓ ንሕና እቲ ድደለናዮ ድምሰስ ንደልዮ እንተኮይኑ ማርክ ኤርያ ቱ ኪፕ እንድሕር ኢልናዮ ኦልሬዲ እቲ ክተርፍ ንደልዮ ማለት እዩ ባክግራውንድ ዘይኮነስ እቲ ክተርፍ ንደልዮ ሰሌክት ንገብር እንተዳ ማርክ ኤርያ ቱ ሪሙቭ ኢልና ኸ እቲ ክኸይድ ንደልዮ ኣብዚ ልክዕ ከም ፒሮ ሂብና ኣሎ ነቲ ክኸይድ ንደልዮ ኤርያ እንታይ ንገብር ከምዚ ጌርና ሰሌክት ንገብሮ ማለት እዩ ብድሕሪኡ እቲ ሰሌክትድ ኤርያ ኸ ክድምሰስ እዩ ማለት እዩ ደሊት ማርክ ተይልና ኸ ነቲ ንሕና ማርክ ዝገበርናዮ ደሊት ክንገብሮ ከለና ማለት እዩ ኣብዚ ክልተ እንታይ ኣለውና ክሎዝ ዝብል ዘሎ ማለት እዩ ዲስካርድ ኦል ቼንጅስ ወይ ከዓ ኪፕ ቼንጅስ ተይሉ ሕጂ ኣነ እቲ ባክግራውንድ ደሊት ክኾነለይ ዝደልዮ ዘለኹ ደሊትድ ክኸውን እዩ ማለት እዩ ኦኬ ወይ ከዓ ሲምፕሊ እንተ ደኣ ዲስካርድ ኦል ቼንጅስ ኢሉ ኢኻ እቲ ኩሉ ዝገበርናዮ ንክንድምስሶ ኢልና ኻ ዲስካርድ ኦል ቼንጅስ ተይልና ኢኻ ኣይገብሮን ማለት እዩ ነቲ ክድምሰስ ዝሓሰብናዮስ ኣይድምስሶን ኣሎ ማለት እዩ ብከምዚ መንገዲ ጌርና እታ መጀመርያ ሪሙቭ ባክግራውንድ ትብል ደላ ንባክግራውንድ ክንድምስሰሉ ንኽእል መንገዲ ማለት እያ ኦኬ ብድሕሪኡ ኣብ ኣጃስት ንሪኦ እንታይ ኮሬክሽንስ እንድሕር ኣቲና ኸ ብዙሕ ምርጫታት ክህበና እዩ ምናልባት ነታ ስእሊ መእታን ክትረአየና ናብዚ ክንገብራ ኢና ማለት እዩ ሕጂ ኣብ ኮሬክሽንስ ምስ ኣተና መብዛሕትኡ እዋን ብዛዕባ ብራይትነስ ናይቲ ስእሊ ብርሃን ናይቲ ስእሊ ምህሳስ ወይ ድብን ክብለልና ንደልዮም ብኡ መልክዕ ማለት እዩ ሲምፕሊ ተዳ ማራ ክበርሃልና ደልና ናፍቲ ብርሃን ዘለዎ
نخيد انت دا صمد دبل خونلنا دلينا خا سيمبلي سيلكت غيرنا كابزي مرصنايو ستاين نغبر مالتي እዚ ሕጂ سيمبلي كمزي اتي كونتراست ويكا برايتنس شاربن نبلو ነገር ማለት እዩ ብኸምኡ ኸ ሲምፕሊ ኣብ ኮሬክሽን ኣቲና ንኣብነት ኣነ እንድሕር ኣብዚ ሰሌክት ገይረ ኣመና በረህቲ ዝኾነት ስእሊ ክትመፃለያ ማለት እዩ ስለዚ በከምዚ መንገዲ ጌርና ኸ እቲ ኮሬክሽን ንጥቀመሉ ማለት እዩ ብድሕሪኡ ኣብዚ ላዕሊ እንታይ ኣለና ከለር ንብል ኣለና እዚ እውን ልክዕ ከምቲ ብራይትነስ ገለ ክንሪኦ ዝፀናሕና ከለር ክንብል ከለና ኸ እቲ ከለር ናይቲ ሰሌክትድ ኤርያ ማለት እዩ ንኣብነት ሕጂ ዝተፈላለዩ ዓይነት ከለር ኣለዉ እቲ ለውጢ መታን ክንሪኦ ለሰይ እንድሕር ናብዚ መፂና ሰሌክት ጌርና እታ سلنا أنت أدخل لك نتي سيلكت جبرنا حبري تمثل كم تينتد تخون الله مالتي بمزي جرين كلر نحط تينتد جرنا تينتد تخون الله مالتي لازم بخمس من قد جرنا خا كلر كم خيل مالتي جزء من الوقت أبكم زي كمبيوتر اللي خنا حسب كلنا قوم عينة كلر وحبر زي كلنا خلي تيز نشرح دوكومنت تستفعل عليه خونس لازم كما قد داسنته نتقاملو مالتي ኣብዚ ሕጂ እንታይ ኣለና ምናልባት ኣብዚ ስእሊ ፅሕፈት ስለ ዘላትና እቲ ሴሌክትድ ኤርያ ዋላ ናብዚ ወሲድና ከለና ፅቡቅ ኢለ ሶ ነዚኣ ሲምፕሊ ክንድምስሳ ንኽእል ኢና ማለት እዩ اوكي مبارك اجي ابزي انت علنا بدحريو دحري كلرز ارتستيك افكتس بلالنا مالتي ارتستيك افكتس كاني اتينا ندحرينا سيمبلي تي افكت نبلو ابسلي نوع يزغلط مالتي نابنت انت نايرساس كتمثل دلينا سيمبلي كابز سيلكت كنغبر نخل مالتي سلازي تي ارتستيك نبلو زلنا تمبليت زيتات حجي مبزحتو تمبليت سلازخونه راح اتينا نعنا مستناهنا حسابات زخيد سيلكت كنغبر نخلينا مالتي نابنت نزي عند سيلكت غيرات اسلي كنستخونه لي مالتي بزي قدس تي كلرا لكعتي ارتستيك افكت كوم غير خيل مالتي بدحريو ابزي انت يالاتنا كومبرس بيكتشر تبلالاتنا كومبرس بيكتشر مالت زي من البات تي سايز ناتو ويت ريزولوشن ناتو كن ايرو مسندل مالتي كل غزي تي ريزولوشن افتي ديفولت قمطنايو صبغي من البات ግን ካብ ዶክመንት ናብ ዶክመንት ስለ ዝፈላለ بإيميل ዝስደድ ወይ ከኣኒ ና ዌብሳይት ዝስደድ ወይ ውን ፕሪንት ክኸውን ንደልዮ ነገራት ኣብ ዝኾነሉ እዋን ወይ ውን ብኤችዲ ኳሊቲ ክንሰድዮ ኣብ ንደሊ ምናልባት ብኸምኡ ክንቀይሮ ንኽእልና ሲምፕሊ ከም ጌርና ኦኬ ንብሎ ማለት እዩ ኣብ ኖርማል ስራሕ ምስራሓሉ ግን ዩዝ ዲፎልት ሪዞሉሽን ኢልና ክንገድፎ ንኽእልና ማለት እዩ እዚ ሲምፕሊ እቲ ኮምፕሬሽን ፒክቸር ኮምፕሬስ ምግባር ንብሎ ምስ ሳይዝ ዝተሓሓዝ ማለት እዩ ብድሕሪኡ ኣብዚ ክልተ እንታይ ኦፕሽን ኣለውና ሓንቲ ቼንጅ ፒክቸር ትብላላትና ቼንጅ ፒክቸር ክንብል ከለና ኣብዚ ኦሬዲ ኣቲና እንታይ ክንብል ንኽእል سئل خنقير ندينا دلنا دلا اتسئل خاني دايركتلي ويكا كمبيوتر ويكا كاب اونلاين خول خيلي مالتي انتي تفلي نغير حجي تشينج زي بيكتشر تيلنا لك عقتنا تا سئلي نابنت لوغو انت نيرا خوينا زي حجي لك عو خنقير نحر دلينا انا تشينج نتكا زي تشينج بيكتشر تبلا مالتي نابن حجي اوكي كاب كمبيوتر اوكي كل حدي كاب اونلاين اتنا كاب كمبيوتر اتنا كاب كمبيوتر سئل انت اتي تازوتوا سئلي انت خدكون الله لك ابزيا سئلي ابزا بوتا زيا ابتا ناتا بوتان سايز كاوتيا مالتي ስለዚህ ለሰይ ተያዝ ነበርኩ ኮምፒውተር ሞ ሰሌክት ንግበራ ሕጂ ነዚኣ ኣነ ከእትዋ ከለኹ ዳብል ክሊክ ገይረ ወይ ከዓ ሲምፕሊ ኢንሰርት ኢላ ከእትዋ ከለኹ ኣብያ ክትመፅእ ዘለዋ ልክዕ ኣብኣ ትመፅእ ስለምንታይ ቼንጅ ዝገብር ዘለኹ ማለት እዩ ስለዚ እዚኣ ከዓኒ እንታይ እያ ትብል ዘላ ቼንጅ ፒክቸር ማለት እዩ ነታ ስእሊ ከም ዘላታ ፍታ ዘላታ ቦታ ግን ብካልእ ስእሊ ምቕያር ማለት እዩ ግድን ኣይኮነን ኮምፒውተር ብኮምፒውተር ክትቀይሮ ዋላ ካልእ ክትቀይሮ ትኽእል ኢኻ ግን ካብ ቦታን እሳ ዘላቶ ሳይዝን ግን ልክዕ ዓዋ ይኣቱ ማለት እዩ ብድሕሪኡ ንሪኦ እንታይ እዩ ኣብዚ እንታይ ኣለና ሪሰት ፒክቸር ኣለና ሪሰት ክንብል ከለና ኩሉ ግዜ ናብቲ ዝነበሮ ምምላስ ማለት እዩ ሕጂ ንኣብነት እዛ ስእልና ከምዚ ኮነት ነይራ ኣብ አርቲስቲክ ኢፌክት አቲና ሆም ጌርና ምናልባት ውን ከለር ኢልና ውን እንድሕር ደሊና ዝኾነ ዓይነት ከለር ሰሌክት ክንገብረላ ንኽእል ኢና ኮሬክሽን ኢልና ውን ኣብዚ ዝኾነ ዓይነት ኮንትራስት ክንገብረላ ንኽእል ኢና ኣብ ርእስቲ ዘላቶ ማለት እዩ ሶ ነዚኣ ነዚ ኩሉ እዚ እንታይ እያ እዚኣ ትሰርሓልና ሪሰት ፒክቸር ትብለና ማለት እዩ ነቲኣ ፒክቸር ናፍቲ ኦሪጂናል ናታ ምምላስ እዚ ኣብ ኩሉ ርኢና ኢና ኣብ ቴክስት ክንርኢ ከለና ርኢና ነርና ክሊር ኦር ፎርማቲን ኢልና ኣብ ቴብል ኢልና ክንርኢ ከለና ውን ርኢና ነርና ናፍቲ ዲፎልት ክንምለሰሉ ንኽእል ክሊር ፎርማት ኢልና ኣብዚ ከዓኒ ሪሰት ፒክቸር ይብለና ኣሎ ማለት ስለዚ ኣብዚ ውን እንታይ ክንገብር ንኽእል ሲምፕሊ እንተ ሪሰት ፒክቸር ኢልና ኣብዚ ኣትዩ ሪሰት ፒክቸር ኤንድ ሳይዝ ይብለና ኣሎ ሕጂ ምናልባት ፒክቸር ጥራሕ ዲና ክንመልሶ ንደል ናፍቲ ዝነበሮ ዋላስ ኮላይት ሳይዙ ተይልና ከም ምርጫና ማለት ሕጂ ስእሊ ጥራሕ እንድሕር ክንመስልና ስእሊ ጥራሕ ኮላይት ሳይዝ ማለት ሕጂ ሳይዝ እንድሕር ዕቢናያን ኢስና ፀኒሕና ናብቲ ዝነበረ መለስ ማለት ሕጂ ሪሰት ፒክቸር ኤንድ ሳይዝ እንተይልያ ናበይ ክትመፅያ ልክዕ ናፍቲ ዝነበሮ እኮ
حبرن سايز تمليسا مالتي سلازي بخمزي ملكع غيركاخا تي كتسورح تصنح كله ويست كتغورا تخيل مالتي سلازي اب ادجاست كنري نخيل زينين مالتي بدحري ادجاست نري انتاي بيكتشر ستايلز جروب مالتي اب بيكتشر ستايلز جروب كاخنتي ابز حلف بزعبا تكست كنري خلنا بزعبا تيبل كنري خلنا لنفس وقفو ناتو ستايلز نيرو ابز خا تستايل نحنا نديو مالتي سيمبل حجي اب بيكتشر ستايلز ولا تكست ستايلز وي بزعبا تيبل كله مدخل ستايلز انتايو تي بري ديزاين تمبليت يوم زموتنا مالتي نعم نحجي اتي نحنا سالي ابزلو اتي ستايلز كنمرص نحدلنا ابز بمئتاو زدلنا ستايل كنمرص نخيل مالتي حجي بحرينايو اتي كمبيوترنا افت ستايل تاعتلا مالتي سيمبل زيوم كا زخونه سيلكت غيرنا ابنت زي عند سيلكت غيرنا سيلكت نغبرا نخلينا مالتي تا سئلنا كمز تبللنا لا مالتي ويكا نورمال كم زلاتو خينا كال عين ستايل كنمرص نخيل مالتي سلازي نحجي لسي يا اخ مرصي اوكي بدحريو ابزي انت لنا بيكتشر بوردر بيكتشر ايفكتس اند بيكتشر لاي اوت بلالنا مالتي بيكتشر بوردر كنقول كلنا اب تكست انت لنا رينا نيرنا اوت لاين لنا رينا حجي ابز خالك عنتي نايتا بيكتشر بوردر كنقير مسندلي بيكتشر بوردر نبو مالتي ابزاتينا خاز دلنا ياكو حبري نغيرو له مالتي لسه انت دا ايهلنا تي بوردر نايتا سيلنا يغير مالتي بيكتشر ايفكتس كنقول كلنا خا ايفكتس شادو دينا ندللو ريفليكشن جلو ولاس تي ايج نبينو ويت 3 دي ريزولوشن ينا نابنا 3 دي ريزولوشن تايلناس كمين ندل يعني تا سيلي مالتي حجي كما لاينوتو تا سيلي استفعل عن ديزاين كندل يعني خلينا لذا بزعتنا 3 دي سيلكت نقبر نخيل وي ريفليكشن يلناون ريفليكشن كنقبرو نخيل تي ريفليكشن ندحر نري لنا خينا بتحتي يالو مالتي لسه انت دا سيلكت غيرنا زي حجي ريفليكشن قبر لالو مالتي سيمبل حجي كما لاينت نايتي سئلنا ابزي افكت بمئتان تاع نقبر نخليلنا ددلنا جلو ندحرينا جلو اتينا جلو كنقبرو نخلينا مالتي ابزي ጫፍጫፉ ዝመት ዘሎ እቲ ግሎው ንብለና እቲ ቢጫ ቢጫ ዘሎ ማለት እዩ ስለዚ እቲ ፒክቸር ኢፌክትስ ከዓ ንኸምኡ ትጠቕመና ማለት እዩ ፒክቸር ሌይኣውት ክንብል ከለና እንታይ እዩ ፒክቸር ሌይኣውት ክንብል ከለና ከዓኒ ኣብዚ ብምእታው እቲ ስእልናትና بلاياوت ملكع نابنت بزرزر ابتي لاياوت مس بصحنا مور كنرينا ግን بزرزر ملكع خونلنا مس ندليو نابنت ابزاتي سيلكت ندحر غيريا بخونه نابنت نزيا سيلكت تراغير حجي اسندين بيكتشر اسنت بروسيس بلالا ابزلات السلنا كمبيوتر ابزخا بصعبا حدا ነገር ጽحف ማለት እዩ ስለዚ بخمز ملكع ክንጽሕፎ بلاياوت ملكع ክንጽሕፎ ተደልና ኻ ይመጻልና ሕጂ ኦሬዲ ፒክቸር ላይአውት ሰሌክት ገበርና እንታይ መጽ ብሙሉ ትሪበን ناي لاي اوت فورمات تغيروا مالتي مناتوس انت عينت حبر تدليو ابزاتي خا حبر كتقيرو لتخلي خا زدل خا حبري انت عينت لاي اوت سير ليكا كل زخا يغير لنا له مالتي سلازي بخمس منقد غيرنا خا بيكتشر لاي اوت يدلينا انت خوينو كنقيرو له نخيل مالتي اوكي سلازي خا بيكتشر بوردر بيكتشر ايفكتس اند بيكتشر لاي اوت بخمس منقد خنقير نخيل مالتي سلازي اب بيكتشر ستايلز كنري نخيل وي زغبانا ازيو مالتي نالبات ابزي انت لنا ديالوج بوكس لانشر لنا ግን ከም ትخሉ ግዜ ንፈልጦ ዲያሎግ ቦክስ ላውንቸር ተወሳኺ ነገር ምር ሓድሽ ነገር ሂበናኒ ወይ ከዓ ነቲ ክንብሎ ፀናሕና ብኣድቫንስድ መልክዕ እዩ ዝህበና ማለት ስለዚ ዋላኡ እንድሕር ክሊክ ጌርና እንታይ ኣለና ሻዶ ሪፍሌክሽን ግሎው እዚኦም ኩሎም ኣብ ትሕቲ ፒክቸር ኢፌክት ዝረኣናዮም ማለት እዩ ይህበና ኣሎ ማለት እዩ ስለዚ ካብ ብድሕሪዚ ካብ ፒክቸር ስታይልስ ናበይ ክንከይና ናብ ኣሬንጅ ክንከይና ማለት እዩ ኣሬንጅ ክንብል ከለና ከዓ እንታይ እዩ ኣሬንጅመንት ወይ ከዓ ብከመይ ኣሬንጅ ንገብሮ ነቲ ስእሊ ማለት እዩ ንኣብነት ኣብዚ መጀመርያ እንታይ ኣለና ፖዚሽን ንብል ኣለና ፖዚሽን ናይቲ ኦብጀክት ወይ ከዓ ናይቲ ስእሊ ማለት እዩ ኣብዚ ብምእታው ብዙሕ እዚ ሕጂ እቲ ኢንላይን ወይ ከዓ ከም ዲፎልት ዝህበና እዩ ኣብዚ ግን ዊዝ ቴክስት ራፒንግ ዝብል ኣለና ንኣብነት ሕጂ ምስቲ ቴክስት ራፒንግ ኮይኑ ኣብ ላዕሊ ሌፍት ክኸውን ክእል ወይ ኣብ ማእከል ኮይኑ ብሌፍት ክኸውን ክእል ወይ ከዓ ማእከል ክኸውን ክእል ወይ ጫፍ ክኾነልና ክእል ወይ ከዓ ኣብ ታሕቲ ክንገብሮ ንኽእል ማለት እዩ ናብ ዝደለናዮ ኩርናዕኻ ክንገብሮ ንኽእል ማለት እዩ ንኣብነት ማእከል ኢለ ሰሌክት እንተኢለዮ ኣብ ማእከል ይኾነለይ ማለት እዩ ብድሕሪኡ ከዓ እንታይ ኣለና ቴክስት ራፒንግ ኣለና እዚ እውን ዘሴም እቶም ኣቐዲምና ዝረኣናዮም ማለት እዩ እንታይ ንደሊ ስኩዌር እቲ ፅሕፈት ከመይ ክኸይድ እንደሊ ምስኡ ማለት እዩ ሲምፕሊ ታይት ትሩ ወይ ከዓ ቶፕ ቦቶም ኢልና ዝረኣናዮ ቢሃይንድ ደ ቴክስት ዝበልናዮ ማለት እዩ ወይ ከዓ ኢን ፍሮንት ኦፍ ደ ቴክስት ማለት እዩ እዚ ከዓ ሲምፕሊ እቲ ኣቐዲምና ዝረኣናዮ እዩ ማለት እዩ ኣብዛኣቲና ሞር ሌይኣውት ኦፕሽንስ ክንሪኢና ግን ሌይኣውት ታብ ስለ ዘለና ንሕጂ ንዕኡ ምርኣይ ኣየድልየናን እዩ ማለት እዩ اوكي حجي بدحريو ابزي انت لنا برينج فورورد ويكا سند باكورد زبل لنا ازي كاب حدا نلعلي اوبجكت نزهلونا انا نتقملو نقدميت ويكا ندحريت كنمصو اب ندليل خاينا برينج فورورد ويكا سند باكورد بلو مالتي ازي سيلكشن بين بلو زلنا حدا بين بلو ازي مالتي ازي ابز خورنا عزز مصالنا
ተወሳኺ ነገር ምስ ንደሊ ኢና ንደልዮ ንሕጂ ኣየድልየናን እዩ ማለት እዩ ድሕሪኡ ኣብዚ እንታይ ኣለና ሓደ ኣላይን ኦብጀክት ዝብል ኣለና እዚ ከዓ ኣቀዲምና ክንሪኦ ዝፀናሕና ማለት እዩ ሕጂ ብምልኦም ኢንኣክቲቭ ኣለዉ ግን እቶም ኣላይመንት ማለት እዮም ልክዕ እቶም ኣብዛ ኣቲና ዝረኣናዮም ኣብ ፖዚሽን መፂናስ ንኩሎም ዝረኣናዮም ነዚኦም ኢና እቶም ኣላይን ንብሎም ደለና ማለት እዩ ኣብ ሞዳታ ናይ ኣሬንጅ ከዓ ኣብዚ እንታይ ኣለና ማለት እዩ ሮቴት ኦብጀክት ማለት እዩ ኣብዚ እንታይ ኢልና ነርና በዚያ ጌርና ሮቴት ክንገብሮ ንኽእል ኢና ናብ ዝደለናዮ ሸነኽ ኢልና ነርና ሓቀዶ ኣብዚ ከዓ እንድሕር ደሊና ሲምፕሊ ብዚ ብምእታው ሮቴት ክንገብሮ ንኽእል 90 ዲግሪ ሮቴት ንገብሮ ወይ ከዓ ንሌፍት 90 ዲግሪ ቨርቲካል ሆሪዞንታል እንዳበልና ወይ ከዓ ሞር ኦፕሽን ኢሉ ህበና ኣብዚ ከዓ ብዲግሪታት ክንዲ ዝደለናዮ ዲግሪ ሮቴት ክንገብሮ ንኽእል ማለት እዩ በዚ መንገዲ እዚ ጌርና ክንዲ ዲግሪ ሮቴት ይኹነልና እንዳበልና ኦኬ ክንብሎ ንኽእል ማለት እዩ ስለዚ እዚኣ ከዓ ሲምፕሊ ከመይ ጌርና ነቲ ኦብጀክት ሮቴት ንገብሮ እያ ትሕግዘና ማለት እዩ ኣብ መወዳእታ ናይዚኣ ሪበን እዚኣ ወይ ከዓ ናይዚኣ ፒክቸር ፎርማት እንታይ ሳይዝ ኣለና ማለት እዩ ሳይዝ ሓደ እንታይ ኢልና ነርና በዚ ብምሓዝ ክንዲ ዝደለናዮ ሳይዝ ክንዕብዮን ክንንእሶ ንኽእል ኢና ኢልና ነርና ወይ ከዓ ሲምፕሊ እዚ ሕጂ ይቕየር ኣሎ ኣብዚ ብምእታው ክንውስኸሉን ክነጉድሎን ከዓ ንኽእል ማለት እዩ እንተ ኣብዚ ንውስኸሉ ኣለና ኮይና ክዓቢ ንሪኦ ኣለና ወይ ነጉድለሉ ተሊና እውን ክንእስ ንሪኦ ኣለና ማለት እዩ እዚ ከዓ ከምኡ ስለዚ እቲ ሓደ ንቁመት ዝሕግዘና እዩ እዚ ታሕተዋይ ከዓ ንጎኒ ናይቲ ስእሊ ዝሕግዘና እዩ ማለት እዩ ስለዚ ኣብ ሳይዝ ከዓ ዘለና ድሕሪኡ ኣብዚኣ እንታይ ኣላትና ክሮፕ ትብል ኣላትና ማለት እዩ ክሮፕ ክብል ከለኹ ሕጂ መቁራፅ ማለት እዩ ሲምፕሊ ኣብዛ ኣትየ ብዙሕ ኦፕሽን ክበኒ ሓደ ካብኡ እንታይ ክሮፕ ዝብል ኣለኒ ክሮፕ ተይልያ ካበይ ቆርፃ ዝደሊ ለሰይ ካብ ታሕቲ እንድሕር ኮይነ ከም ዝገብራ ነዚኣ ሴሌክት ጌርያ ዘለኹ እታ ኪቦርድ ኣይተድልየኒ የብላ ኣለኹ ማለት እዩ ከይደ እንተ ደኣ ክሮፕ ኢልያ እሳት ተቆሪፃ ኣላ ማለት እዩ ኦኬ ስለዚ እታ ኪቦርድ የላ ማለት እዩ ክሮፕ ማለት ከዓ ካልእ ኣዘራርባ ነቲ ስእሊ ገለ ክፋሉ ክትቆርፆ ምስ ትደሊ ኢኻ ትጥቀመሉ ብጀካ ብከምዚ እውን እንታይ ክንገብር ንኽእል ኢና ኢልና ኣለና ኣብዚ ብሮሾ ማለት ብዓቐን ኣብዚ ኣስፔክት ሬሾ ብለና ኣሎ ብኣስፔክት ሬሾ ክንብል ከለና ሕጂ ብዓቐን ማለት እዩ ንኣብነት ዝኾነ ሰሌክት ገይረ ኣብዚ ብከምዚ ዓቐን እየ ዝደልዮ እንተዳ ኢለ ብከምኡ ክትቆረፀለይ ትኽእል ማለት እዩ ለሰይ እዚ ናይ ብከምዚ መልክዕ ትቆረፀለይ እንተኢለ ሕጂ ዝደለኽዎ ሬሾ ክቆርፃ ይኽእል ማለት እዩ ወይ ከዓ ክሮፕ ቱ ዘ ሼፕ ብለን ኣሎ ኣብዚ ብምእታው በቲ ቅርፂ ከዓ ክሮፕ ክትገብሮ ትኽእል ኢኻ ንኣብነት ኣነ ነዛ ኮምፒውተር እንተ ደኣ ብከመይ መልክዕ ክንቆርፃ ንኽእል ንኣብነት ብከምዚኣ መልክዕ እንድሕር ክንቆርፃ ደሊና ለሰይ ሴሌክት ገብራ ንዓ ስለዚ እታ ኮምፒውተር በታ ሼፕ ኣነ ዝመረፅክዋ ተቆሪፃ ኣላ ማለት እዩ ወይ ከዓ ካልእ ሼፕ ድሕር ደሊና ኣብዚ ብምእታው ሲምፕሊ ክሮፕ ሼፕ ኢልና ኣለና ብከምዚ መልክዕ ትቆረፀለይ እንተኢልና ሕጂ ብከምዚ ቆሪፅና ኣለና ማለት እዩ ከከም ኣድላይነቱ ከዓ ክሮፕ ክንገብር ከለና ብዝተፈላለየ መልክዕ ጌርና ክንቆርፆ ንኽእል ማለት እዩ ስለዚ እዚ ኣብ ኢንሰርት ኮይኑ ፒክቸር ፎርማት ኣቲና ኢና ንሪኦ ዘለና ብዛዕባ ስእሊ እቲ ክንፈልጦ ዘለና ነገር ዝበሃል እዚ እዩ ማለት እዩ ኦኬ ብድሕሪ ፒክቸርስ እንታይ ኣለና ሼፕስ ኣለና ማለት እዩ ሼፕስ ክንብል ከለና ከዓ ዝተፈላለዩ ዓይነት ሼፕስ ዶክሜንት ክንሰርሕ ንድሕር ኮይና ዝተፈላለዩ ዓይነት ሼፕስ ከድልና እዮ ማለት እዩ ንኣብነት ኣብዚ ሬሰንትሊ ዩዝድ እዮም እዚኦም ካብ ኩሉ ዝተሓወሱ ማለት እዮም ኣብዚ ግን ላይንስ ኣለውና ሬክታንግልስ ቤዚክ ሼፕስ ኣለውና ኣብዚ ብሎክ ኣሮስ equations flow chart and ኣብ ታሕቲ ከዓኒ stars and banners ከምኡውን call outs ኣለውና ማለት እዩ እዚኦም ዝደለናዮም ዓይነት ሼፕ ሲምፕሊ ጥራሕ ክሊክ ጌርና ክንእትዎ ንኽእል ማለት እዩ ሕጂ ከምቲ ኩሉ ግዜ ንብሎ እንታይ እዩ መጀመርያ ኣብ ፍሪ ኣብ ነፃ ቦታ ንገብሮሞ ሽዑ ሓደ ሼፕ እቲና ሼፕ እንታይ ክንገብሮም ንኽእል ከዓ ክንሪኦም ኢና ማለት እዩ ስለዚ ሼፕ ሲልና ኣቲና ኣብዚ ለሰይ ሬክታንግል ነገር እንድሕር ሰሌክት ገይረ ሕጂ መፀ እቲ ሼፕ ሰሌክት ዝገበርክዎ የምፅኦ ማለት ሕጂ እንታይ መፅለይ ኣሎ ልክዕ ሼፕ ምስ በልኩ ኣብዚ ላዕሊ ሼፕ ፎርማት ዝብል ሓድሽ ታብ መፅለይ ኣሎ ማለት እዩ ኣብ ትሕቲኡ ከዓ ከም ልሙድ ሪበን ኣለና ኣብ ትሕቲ እቲ ሪበን ከዓ ኢንሰርት ሼፕስ ሼፕ ስታይልስ ወርድ ስታይልስ ቴክስት ኣሬንጅ ኤንድ ሳይዝ ዝብሉ ግሩፕስ መፅኦምን ኣለዉ ማለት እዮም እዚኦም ሕጂ ምስ ኩሉ ሼፕስ ዝተሓሓዙ ስለ ዝኾኑ ሓደ ክልተ ኤግዛምፕል ወሲድና ንኩሎም እቲ ናቶም ስራሕ ክንሪኢና ማለት እዩ ሕጂ ኣብዚ ሓደ ሼፕ ኣለና ኣብዚ ከዓ ኢንሰርት ሼፕስ ብለና ኣሎ እዚ ሕጂ ብቐሊሉ እንታይ ማለት እዩ ኣብዚ ሪበን እዚ ምስኣተና ኣብ ክንዲ ተመሊስና ኢንሰርት ኢልና ናብ ሼፕስ ንኸይድ ኢንሰርት ኢልና ሼፕስ ኢልና ሼፕ ክንኦቱ ኣብ ክንዲ ንፍትን ኦሬዲ ሓንሳብ ሼፕ ስለ ሰሌክት ጌርና ዘለና እንታይ ንገብር ኣለና ማለት እዩ ዳይሬክትሊ ኣብዚ ክንኦቱ ምስ ንደሊ ማለት እዩ ንኣብነት ኣብዚ ኣቲና ካልእ ሼፕስ ክንውስኽ እንድሕር ደሊና ናብዚ ብምውራድ ዝደለናይ ዓይነት ሼፕ ሰሌክት ንገብር ማለት እዩ ንኣብነት ለሰይ ሓንቲ ሼፕ ሰሌክት ገይረ ኣለኹ ማለት እዩ ሕጂ ኣብዚ መፂና ነታ ሼፕ ከዓ ሰሌክት ንገብራ ኦኬ ሕጂ እንታይ ኣለና ኩሎም ሼፕስ ሓደ ዓይነት ፊቸርስ እዩ ዘለዎም ስለዚ በዚኦም ጌርና ከዓ እቲ ኩሉ ኣብ ትሕቲ እዚ ሼፕ ፎርማት ክንሪኦ ንኽእል ኣብዚ ሪበን እዚ ክንሪኦ ንኽእል ኩሉ ክንሪኢና ማለት እዩ
ሕጂ እዚኣ ሲምፕሊ ሼፕስ ክንኦቱ ጥራሕና ንጥቀመና ኣብዚኣ ግን ክልተ እንታይ ኣለውና ሓደ ኣብዚኣ እንድሕር ኣቲና ኤዲት ሼፕስ ብል ኣለና ኤዲት ሼፕ ክንብል ከለና እንታይ እዩ ነቲ ሼፕ ከምቲ ተዋሂብና ዘሎ ጥራሕ ዘይኮንና ክንጥቀመሉ ምናልባት ካብኡ ፍልይ ብድበለ ክንጥቀመሉ ክንደሊ ከለና ማለት እዩ ንኣብነት ኣብዚኣ ኤዲት ሼፕ እንተይለያ ልክዕ እዚኣ እንታይ ሰሌክት ገይረ ኣለኹ ነዛ ሬክታንግል ሰሌክት ገይረ ኣለኹ ኤዲት ሼፕ እንተ ደኣ ኢለ ብዚ ሕጂ እንታይ ኤዲት ክገብር ደሊ ንኣብነት ሕጂ ቼንጅ ሼፕ ይብለኒ ኣሎ change ክገብራ ደለ ዳይሬክትሊ ለሰይ ነዚኣ ሰሌክት ክገብራ እየ መታንቲ ለውጢ ክንረአየና ኣብዚ ብምእታው change shape እንተ ደኣ ኢለዮ ዝደለኽዋ ሼፕ ክቕይር ክደሊ ከለኹ ለሰይ እንድሕር ነዚኣ ሰሌክት ገይረ ቀይራ ደለ ኣውቶማቲካሊ እታ ዝፀንሐት ልቢ ትቕይር ኣላ ማለት እዩ እንተ ደኣ ኣብዛ ኣትየ ኣብ ክንዲ change shape ዝብላ ኤዲት ፖይንትስ ክብላ ኮይነ ግን ማለት ክቕይራ እታ ከም ዘላታ ኸላስ ግን ፍልይ ብድበለ መልክዕ ክቕይራ ዝደሊ እንድሕር ኮይነ ግን ዝበለፀት ኤግዛምፕል ሕጂ እዚኣ ሬክታንግል እንዲ ኣብዚኣ ትመፀልና ኣብዚኣ ብምእታው ኤዲት ፖይንትስ ንብላ ማለት እዩ ሕጂ ኤዲት ፖይንትስ ተይለ ንኩለን ነተን ኩርናዕ እንታይ ገይራተን ኣላ ካስተማይዝ የብል ማለት እዩ ናብ ዝደለኽዎን ሲ ክወስደ ንኽእል እየ ንኣብነት ኣነ ሕጂ እታ እዛ ሼፕ እዚኣ ቁሩብ እታ ኩርናዕናታ እቱ ዝበለት ክትከውን ድሕር ደለያ ከምዚ ገይረ የምፃእ እሞ እንታይ ትኾነለይ ማለት እዩ ከምዚ ዝበለ ቅርፂ ዘለዋ ሬክታንግል ገብራ ማለት እዩ ወይ ከዓ በዚ ምፅኤ ልክዕ ከምኡ ክገብራ ክእል ማለት እዩ ስለዚ ኣብዚኣ ኣቲና ክልተ ስራሕ ኢና ንሰርሕ ዘለና እቲ ሓደ ቼንጅ ሼፕ ተይልናዮ ከም ዘለዎ ነቲ ሼፕ ንቕይሮ እታ ኤዲት ፖይንትስ እንተይልናዮ ከዓ ነቶም ፖይንትስ ተጠቂምና ነታ ዝፀንሐት ሼፕ ንቕይራ ማለት እዩ تحتي أخا أنت علتنا تكست بوكس علتنا زي حجي دحر أبزي أب create links مش مسحنا تلينا أجن تكست بوكس كنقول كلنا أنت صحفت نصحفه له ماله simply أبزي ما تقيس اللي تجيره له كتصحف خليه simply hello world لا صحف له ماله تبزي جن أنت لقى تكست بوكس كأوتو لي خا أبزي أب متاو تكست بوكس سيلكت جبر أبزي مالتي ناي تكست بوكس أمسح لي على مالتي تحجي تكست بوكس بينو فيتشر له صحفت راح تصحف له لها بينو فيتشر له مالتي تحجي بزمتي لسه إلى يتصحف مالتي جدول خو كتصحف كده له خو مالتي سلزي إذا تكست بوكس حجي نبينا نتا تكست أب أوشتي تحس كلام عليه سلزي تنكلت تسرع أب insert shape بيجاك مقطع دليانا حنتي shape مقبار ويكاني نتي select كيرنا زلنا مغيرات حنتخا text box مقطع مالتي اوكي زين دحرينا بدحريو نابين خيد انا shape ستايلس بلالنا ستايلس كا كمتي اب كله زرعنايو ابزون ستايلس كنمرص كندل خلنا مالتي حدا ابزي اوريدي الونا منالبات كا ابز بمقطع توسختي زدلنايو كنري نخلنا مالتي حجي متان كترينا نزيا لبي select كغبراي بحريو أبزاتنا زدلنا عينة شيب كنمرز نخيل مالتي دحر أنا نزيع إليها طالبي كما أخينات اللي على مالتي ستيل قلت فيتشرز كم زي أيترفني من البط ولا أما أكلاتي حجي لسه دخون إلى كتصحف خليه أوكي تايت راح يدبل دلوخو أبزاتي زدلوخو كاستمايزد أوريدي تمبليتس على أنت شرحت أنا كاو سيلكت كجبر خيل مالتي نابنا لسه دخون سيلكت جيرة لهم مالتي زي أوريدي مستعد أنا حد عينتي جن زدلنا يوم سيلكت نجبر الخيل مالتي أوكي هجي أب شيب ستايلز متينا سيلكت نجبر كم سألت عايز نقرنا له جن بعلنا خ نهنا حبري نهنا كال كاستمايزيشن مسند الخيل زيوم بترجمي بتفعل لي ملك عم كنريم زي أنا حناينا هجي شيب فيل ولا على النابزي شيب فيل كمل كلنا نتا شيب تاع تسلكت الكوين هذا لا مالتي انت عينت حبرينا عند لله عبز بميتاو بين حبري كنهبا نخلينا مالتي لسي انت اي حيدنا احتخون العلامه زي حجي شيب فيل كمل كلنا حبر مالتي نزي سلكت غيرنا بشيب فيل متينا انت لسي بيربل لنا بيربل تخون العلامه مالتي اوكي بدحريو انت لنا شيب اوتلاين لنا شيب اوتلاين كنمل كلنا حجي عبز خنرينا شيب اوتلاين كنمل كلنا انتايو ጫፍ ናይቲ ሼፕ ማለት ከምቲ ኣብ ቴክስት አውትላይን ንገብሮን ዝነበርና ጫፍ ናይቲ ጽሕፈት ኣብዚ ካልክ ኣኸሙ ሼፕ አውትላይን ኢልና ብምእታው ዝደለናዮ ለሰይ ክራየልና መታን ተዳ ጸሊም ጌርና ለሕጂ ብጫፍ እንታይ ኣለዋ ጸሊም ሰሌክት ኮይኑሎ ማለት እዩ ሕጂ እቲ ሼፕ አውትላይን ካ ንሱ ይስርሑ ማለት እዩ ድሕሪኡ ኣብዚ ሼፕ ኢፌክትስ ኣለና ሼፕ ኢፌክት ክንብል ከለና ኸ እዚኦም ብተደጋጋሚ ክንሪኦም ዝጸናሕና ማለት እዩ ፕሪሴት ዝብል ኣለና እንድሕር ኣብ ዝርኢናዮ እቲ ለውጢ ሲምፕል ክንሪኦ ንኽእል ኢና أبتا سلسلة جرنا زلنا كنري نخلنا تلوتو مالتيو شيب أوتلاين ساعتنا شادو ندحر ندلو خوينا شادو كنقبرلو نخيل انت دا ريفليكشن يلينا خوينو لسي ريفليكشن كنقبرلو نخيل مالتيو أبزاتنا خا ريفليكشن علينا حاجة زدلنا يو إفكت كنقبرلو نخيل مالتي سلازي أب تحتي شيب ستايل كنري نخيل زخون ستايل كنمرس نخيل دن نت ستايل كعب علينا كاستمايز كنقبرلو نخيل مالتي أوكي دحر زي تاكن كيدينا
وورد ارت ستايل ولا اوكي حجي كسب حجي ابز انتينا نزرب صحنا بزعبه تن شيبس مالتي زي انسرت شيبس يا ازخا الشيب ستايلز ابزخا وورد ارت ستايلز جروب علينا تاي مالتي بزي سوري ارميو ابزا ديالوج بوكس لانشر علاتنا ግን كم تليفولتو ديالوج بوكس لانشر كل غزي ادفانس ليفل ወይ ከተወሳኺ ኣብ ርእስቲ ክንብሎ ፀናሕና እዩ ዝብና ማለት እዩ ስለዚ ዋላ ኣቲና እንተሪእናዮ ልክዕቲ ኣብቲ ክሰርሖ ፀናሕና ብዛዕባ ፊል بمولو دينا ندليو gradient دينا ندليو ولا picture or texture فيل توسخي تزيكوينو قال جبنا نغير يقولوا مالتي سلازي انتي نردلنا بس حجي وورد ارت ستايلز مالتي وورد ارت ستايلز كان تتصحفت مالتي ابي حجي تصحفت علاتنا ግን نعا زغون عينت كاستمايزيشن كنغبر لا يصنحنا سلازي ابزاتينا كيك ستايلز تبلالو ابزي بممصا زغون عينت حجي عينت تغير لا انتي لا تصحفت مالتي اوكي سو مجمريا نتا صحفت سايز كنوس خلينا مو اوكي حجي اتا صحفت سايز وسخنا لنا مالتي انتينا نغبر نتا شيب سيلكت غيرنا لنا وورد ارت ستايلز كنلكلنا حجي مستا نتا صحفت زملكت سراحينا نسرح مالتي ابز بمتا حجي سيمبلي زدلنا عينت سيلكت نغبر نخيل مالتي اوكي نحري نزي سيلكت نغبر لي وين نزي سيلكت نغبر لي تصحفت ابلا اوست تا تكست زلو يغير مالتي زين كاني سلستين زي لك خمسه ابزي شيب فيل شيب اوتلاين ان شيب افكت لنا زرعنين زي عند حرك نرياخنا لك تا شيب فيل مالته ويكا تكست فيل لا مصلا ابزي حجي سلازي ابز بمتا تي تكست انت خون دليو ستايل زي ابز ستايل سمريتنا لنا حكي ابز متينا خا حبر نغبرلو مالتي نيني نحبر نبلدلنا حجي نتا تكست مالتي اوكي لسي انت تصليم كلر كنغبر دلينا تصليم كوينا لا مالتي تي كافچافا ግን اوتلاين ስለዝኾነ ስቲል እንታያሎ የለው አለው ማለት حجي ابز اتينا تي ناتا ጫፍ ዘሎኻ ለሰይ بخونه بلو نحكي كيرو دليو بلو نغيرو مالتي اوكي امود اتخانت يالنا اتا افكت نبلنا تكست افكتس مالتي እቲ ቴክስቱን እንተ ደኣ ሻዶው ንደለሉ ኮይና እንተ ደኣ ሪፍሌክሽን ንደለሉ ኮይና ኩሉ ክንገብረሉ ንኽእል ኢና ማለት ስለዚህ እንታይ ገይራላ ሪፍሌክሽን ገርና ሳምዝ መልክዓ ኻኒ ነቲ ቴክስት ኤዲት ንገብሮ አፕ ሼፕስ ማለት እዩ ብድሕሪኡ ናበይ ንኸይድ ቴክስት ንኸይድ ሕጂ ኣብዚ ብዛዕባ ወርድ አርት ስታይል ናይቲ ስታይል ኢና ክንዛረብ ፀኒሕና ኣብዚ ኸኣ ብዛዕባ እቲ ቴክስት ኢና ክንዛረብ ማለት እዩ ኦኬ እታ ቴክስት ኣብዚ ላትና ሕጂ ምናልባት እታ ሪፍሌክሽን ካለየ ድሕሪኡ text direction لنا له ابزي ولا اتينا ترينا direction ناي تصحفت مالتي نورمال هوريزونتال دينا ندليو 90 ديجري دينا روتيت كنغبرو ندلي ولاس نانصر 270 ديجري دينا حجي كم استغيريو تصحفت سوري تاخن غبرينا نتا سئل انت دا يعبينا مور تي زدلنا ነገር كنرينا مالتي اوكي ስለዚህ انت دا text direction لنا بزمصينا نابزدلنا direction نتي text كنقيرو نخيل مالتي اوكي ስለዚህ ካለ ስራሕ ይብላ ነቲ ስሊ ዳይሬክሽን ማለት ኣብዛቲናውን ተወሳኺ ከመይ ክንገብሮ ንኽእል ኣብዚ ብልክዕ ሴሌክት እንዳገበርና ኦኬ ክንብላ ንኽእልና ማለት እዩ ሶ እቲ ስእልኻ ብኸምኡ ናብ ዝደለና ዳይሬክሽን ኸውን ማለት እዩ ብድሕሪኡ ዝመፅእ እንታይ ኣላይን ቴክስት ብለን ኣላይን ቴክስት ክንብል ከለና ሕጂ እንታይ ዝመፅእ ለሰይ ኣብዚ ክንሪአና اوكي حجي ابزي تا الاين تكست ابزي كنرينا مالتي نابنت انت يالنا حجي الاين تكست كنول كلنا تي تكست الاينمنت مالتي ابينا ندليو ابلا علي ندليو كمزي سيلكت نغبرو اما اكل دينا ندليو اما اكل نغبرو ولاس اب تحتينا ندليو مالتي اب تحتي نغبرو سلازي سيمبلي نت تكست ابينا الاين كنغبرو نخيل ويك ندلي يو زي يسرحلنا مالتي بدحريو حجي دحري تكست جروب نابي كنكيدنا ناب ارينج كنكيدنا مالتي ارينج كنتي شمو زي قلتو كمي غيرنا ارينج نغبرو مالتي ستيل اب شيبس ينزلنا مالتي مجمريا انت لنا بوزيشن علنا بوزيشن حجي نابنت نزيا ريكتانجل سيلكت غير يالله بوزيشن دحركا اتخوينا ابينا بوزيشن نايت بيجز دليا اوكي حجي انتي كبل خل بوزيشن بمتا ابينا بوزيشن نايت بيجز دليا ابلا علي اما اكل اب تحتي ولاس ابي لسي انت دا كم زيرنا رينا يا اوكي زي حجي تا بيج ازلا مالتي سلازي بوزيشن دحرينا اتينا ابينا بارت نايتي بيج ندليا ويكا اما اكل دينا ندليا ابጫፍ ولاس اما اكل بوتوم whatever مالتي ابز دلنا كنقمط اخن كلنا مالتي ستيل حجي نتا ريكتانجل طحنا نتكمل دلنا بدحريو انت لنا تكست رابين لنا تكست رابين تي اقدمنا اب بزعبا شيبس ولا بزعبا بيكتشرز كنري كلنا زرانا مالتي تا شيبس كمين نكون ندليا مالتي اوكي نابنت ابزي سيلكت بمغبار حجي انا انت دا نابز مصيا
ኣብ ትሕቲ ፅሕፈት ትኾነ ላ ማለት እዩ እንተደኣኒ ሰሌክትድ ከላ ኣብ ልዕሊ እቲ ፅሕፈት ደልያኻ ኢን ፍሮንት ኦፍ ቲ ፒክቸር ነቲ ኢን ፍሮንት ኦፍ ቲ ቴክስት ማለት እዩ ነቲ ቴክስት እንታይ ትገብረላ ኣብ ልዕሊ ትኾነላ ማለት እዩ ስለዚ ብከምዚ መልክዕ ጌርና ከዓ እቲ ሼፕ እዚ ኣብ ፒክቸርስ እውን ርኢና ነርና ኢና ጥራሕ እንታይ እዩ ምስቲ ፅሕፈት ወይ ምስቲ ቴክስት ከመይ ክትኮኑ ኣለዋ ማለት እዩ ብድሕሪ ቴክስት ራፒን እንታይ ኣለና bring forward send backward and selection pane ድብል ኣለና ማለት እዩ እዚ ሕጂ ለስተይ እዚአን ክልተ ኣለዋ ናብዚ ካብ ሓደ ንላዕሊ ወይ ብዙሕ ሼፕስ ከለና ክእል እንዲ ከከም ኣድላይነቱ ለስተይ ነዚኣ ሼፕ እዚኣ ሕጂ ኣነ ናብዚ ምፅያ ኣለኹ ማለት እዩ ኦኬ ሕጂ ብትሕትታ ልብላ ማለት እዩ ኦኬ ሕጂ ኣብዚ bring forward and send backward ዝብል ኣለና ናብነት ሬክታንግል ሕጂ ኣብያ ምፅያ ኣለኹ ናብ ትሕቲ እዚኣ ልቢ ምፅያ ኣለኹ ማለት እዩ ሕጂ እንተዳ ብላዕሊ ክትኮነለይ ዝደልያ ኮይና ሲምፕሊ እንታይ ይብል bring forward ብላ ማለት እዩ ሕጂ ብልዕልታ ልቢ መፅያት ለያላ ዋላ ከምዚ ጌርና እንድሕር ዕቢና እንተዳ send backward ኢለኻ ብድሕሪኣ ትኸደላ ያልና ማለት እዩ ዘሰይም ወይ ዋላ ነታ ልቢ እንተዳ ሰሌክት ጌረውን ልክዕ ከምኡ ማለት እዩ ስለዚ እዚአን ከዓ ሲምፕሊ ንቅድሚት እቲ ሰሌክትድ ኤሪያ ወይ ከዓ ንድሕሪት እቲ ሰሌክትድ ኤሪያ ክኾነለይ ክደሊ ከለኹ ጥራሒ ንጥቀመለ ማለት እዩ ብድሕሪኡ ኣብዚ እንታይ ኣለና ሴሌክሽን ፔን ድብል ኣሎ እዚ ተወሳኺ ኣብዚ እዚ እቲ ሴሌክሽን ፔን ድበሃል ምናልባት ካብ ሓደ ንላዕሊ ወይ ከዓ ካብ ክልተ ንላዕሊ ብዙሕ ሼፕስ ምዝህልወና ኣብዚ ተሪሉ ስለ ዝመፅእ ነየን እንታይ ክንገብር ንኽእል ክንሰርሕ ከለና ማለት እዩ ንኣብነት ሴሌክት ኮይና ዘላ ሬክታንግል ሕጂ ኣብዚ እንተደኣ ክጠፍእ ደልያ ሲምፕሊ ከጥፋእ ክእል እየ ማለት እዩ ወይ ከዓ ሃርት ዘላ ኣብዚ እንድሕር ከጥፋእ ደልየ ከምዚ ጌረ ከጥፋእ ክእል እዚ ሕጂ ሴሌክሽን ፔን ንምንታይ ዘለና ብዙሕ ሼፕስ ምዝህልወና ኣብዚ ሲምፕሊ ካብዚ ጥራይ ካስተማይዝ ክንገብሩ ክንደሊ ከለና ማለት እዩ ሃይድ ኦል ተይልናዮ ብምሉእ ሃይድ ክኸውን ሾው ኦል ተይልናዮ ካብምሉእ ሾው ክኸውን ማለት እዩ ኦኬ ስለዚ እታ ሴሌክሽን ፔን ንብላ ደለና እዚኣ ስርሓ ማለት እዩ እቲ ኣታ ፔን ትበሃል እዚኣ እዛ ኩርናዕ እዚኣ ስለዚ ካብኡ ካስተማይዝ ክንገብሮ ክንደሊ ከለና ከዓ ሴሌክሽን ፔን ንጥቀም ማለት እዩ እዚ መብዛሕትኡ እዋን ክልተ ሰለስተ ወይ ኣዝዮም ብዙሓት ሼፕስ ወይ ከዓ ፒክቸርስ ምዝህልውና ኢና ሴሌክሽን ፔን ንጥቀም ማለት እዩ ኦኬ ብድሕሪኡ እንታይ ኣለና ኣብዚ ሰለስተ ነገራት ኣለውና ሓንቲ እንድሕሪ ሪኢናያ ኣላይን ኦብጀክትስ ትብልያ ሲምፕሊ እዚ ሕጂ ክንሪኦ ዝፀናሕና ስለ ዝኾነ ምድግጋም ትርጉም የብሉን ነቲ ሰሌክት ኤሪያስ ናበይ ነብሎ ማለት እዩ ጥራሕ ኣላይን ክንገብሮ ማለት እዩ ኣላይን ማለት ምስራዕ ማለት እዩ ሌፍት ተደልዮ ናብ ሌፍት ሳይድ ኸይድ ማለት እዩ እዚኣ ኣላይን ኦብጀክትስ ወይ ከዓኒ ነቶም ኦብጀክትስ ሼፕስ ክኾኑ ከሉ ወይ ከዓ ፒክቸርስ ከመይ ጌርና ኣላይን ንገብሮም ማለት እዩ ብድሕሪኡ ኣብዚኣ እንታይ ኣላትና ግሩፕ ኦብጀክት ኣላትና እዚኣ ግሩፕ ኦብጀክት ሕጂ እንድሕር ኢና ኢንኣክቲቭ እያ ዘለና ስለምንታይ ኢንኣክቲቭ ኣላ ሓደ ሰሌክትድ ኮይና ኣሎ ክልተ ይኮኑ ኣብዚኣ እንተደኣ ሕብሪ ናይ እዚኣ ክቕይር ደልየ ኣነ ኣብዚኣ መፅአ ሲምፕሊ ይቕይር ኣለኹ ወይ ኣብዛኣተ ስታይልስ ድደለኽዎ ክቕይር ክእል ሓቀ ለስተይ እንተደኣ ቀላም ክገብራ ደለ ቀላም ገብራ ክእል ሲምፕሊ እዚኣ ልቢ እናታ ኣላታ እዚኣ ከዓ እናታ ኣላታ ኣብዚ ግን እንታይ እያ ትሕግዘና እዚኣ ግሩፕ ኦብጀክትስ ክትብል ከላ ነቶም ኦብጀክትስ ንብምልኦም ሓደ ግሩፕ ኣብ ሓደ ግሩፕ ብምእታው ካስተማይዝ ክንገብሮም ክንደሊ ከለና ማለት እዩ ንኣብነት ሕጂ ኦኬ ሕጂ ነዚኣ ሬክታንግል ሰሌክትድ ጌርያ ኣለኹ ማለት እዩ መሊሳ ከዓ ነዛ ልቢ እንድሕር ምስኣ ሰሌክት ጌርያ ንኣብነት ሕጂ ኣብዚ እንታይ ንርኢ ኣለና እታ ኦብጀክት ግሩፕ ኦብጀክትስ ትብል ዘላ ኢንኣክቲቭ እያ ዘላ ሕጂ ነታ ሬክታንግል ዘላ ሰሌክት ጌርያ ኣለኹ ሰሌክት ጌርያ ከለኹ ከዓ እንታይ ይሕዝ ኮንትሮል ይሕዝ ኣብ ኪቦርድ ማለት እዩ ብድሕሪኡ ነዚኣ ልቢ ከዓ መሊሰ ሰሌክት ገብራ ማለት እዩ ክልተን ሰሌክት ኮይነን ስለ ዘለዋ እንተደኣ ናብዚ መፅአ እንታይ ኮይናት ለያ ኣላ ግሩፕ ኦብጀክትስ ኦሬዲ አክቲቭ ኮይናት ለያላ ማለት ሕጂ ግሩፕ ኦብጀክትስ ከዓኒ አክቲቭ ምዃኑ ጥራሕ ደይኮነ ኣብዚያ ዳውን ኣሮ ዘላ እንድሕር ኣትየ ግሩፕ እንተይለየን እንታይ ክትገብረና ንክልትአን ኣብ ሓንቲ ግሩፕ ክትእትወን እያ ማለት እዩ ኣብ ሓንቲ ግሩፕ እትያተን ነዘን ክልተ ሼፕስ ማለት ሕጂ እንታይ ማለት እዩ ፎርማት ክገብር ከለኹ ንኣብነት እዚኣ እንድሕር መሪፀ ክልትአን ብሓንሳብ ቀየራ ማለት እዩ እንተዳ ኣብዛ ኣትየ ለሰይ እንድሕር ነዚኣ መሪፀ ክልትአን ሓንቲ ዓይነት ትኾን ኣለዋ ማለት እዩ ሕጂ ዝኾነ ዝገብሮ ዋላ ኣብዛ ኣትየ ፊል ኢለ ሓደ ከለር ክህቦ እንድሕር ደለየ ንክልቲኡ ዝህቦ ከለር بحنساهم بخلا أزراربا كلتي عينت كلتي والله ثلاثة أربعة هون خلي بملؤتي سلكت كوين أبحر جروب زول أوبجكتس حدا عينت فورماتين متنياتو هابو مالتي سلازي تيا جروب فورماتين كا سوري تيا جروب أوبجكتس كا نخمزي أتلينا مالتي بدحري عمود داتا أنت علاتنا روتيت أوبجكتس مالتي زي أقدمنا بزابز على زلا رينا يعني رانا بين كابز خنقورة تدلينا خابز بميتاو 90 degree دينا روتيت خنقورة ندلي ولا حجب حنساب سليت كوينن سلا زلوا مالتي زي انت دا ابزي مصينا بحنساب حج كم حنت جروب سلا تريت تجبرن دلو انت حنجبر نخل ابزي مصينا اندحر تي روتيت كنغورو دلينا بتي روتيت نغورو دلنا ملك بحنساب روتيت خون مالتي سلازي انتينا نبل دلنا وي مور روتيشن لنا بزعتينا توسخي
بالبرسنتج نحن بزدلنا يملكا عبز بمئتاو طرح كندز ديجري روتيت خونلنا خمن خنا لسه 30 ديجري روتيت خونلنا انتيلنا 30 ديجري طرح روتيت خونالوا مالتي سلازي اتي اوبجكت جروب ويكا جروب اوبجكت زبلنا بحسب جروب سلاز جبره كاب حجنني كم حانت جروب يندفلط مالتي ويكا كم حانت اوبجكت يندفلط سلازي بحسب يتي كل اكتيفيتي ناو اندغبر مالتي اموداتا زلاتنا جروب نتاع سايز مالتي زحجي سايز مجمرا رينا نيرنا خمي غيرنا خنعبي نخل كمي غيرنا خنا نسون نخل إلنا رينا نيرنا ግን ካብዝን ድሕር ደሊናዮ ምናልባት ስፔሲፊክ ዝኾነ ሳይዝ ተዳ ደሊና ኣብዚ ብምእታው እቲ ሄይት ክንደይ ክኸውን ኣለዎ ወይ ክነጉድሎ ተደሊና እውን በዚ ነጉድሎ እቲ ዊድስ ከመይ ክገፍሕ ኣለዎ ከመይ ክፀብብ ኣለዎ ከዓ ክንቂሮ ንኽእል ማለት እዩ ስለዚ ኣብ ትሕቲ ሼፕ ፎርማት ናይ ሼፕስ ክንሪኦ ንኽእል እዚ ማለት እዩ ስለ ድሕሪ ሼፕስ እንታይና ክንርኢ ስማርት ኣርት ኢና ክንሪኦ ማለት እዩ ኣብ ስማርት ኣርት ከዓኒ ለሰይስ